لقمي تمسيوز خبركم تخطاتلتين لومي سوني 3 سنة ساعة 9 مشاس تدالوه هاقراون زيناتات حيز لكم قريبا زلقوا بيتروس منقسي أرس زينا منستر عثمان صالح أب أخيبا منسترات قدايات وصا أفريقيا اندو كوريان مدى رسميعون شامبيون قدم بشكلتا ايرتران ودر اسمرا ماراثونن نبز ورحزي ككايوديوم كاب عد تليان زمصا اديتات اب نوزباتات غالا نفحن دكم حارن لمعاتاو بوتاتات بصحين كتصال دبداب اسرائيل لاب العلاقازا قجت دون مبال نزغرب امامه كيغوانا دبو تسغيو أمريكا بقداي هونغ كونغ مساميسان توسدو تصابع سقمتي ترير مرسى قبري كمزو وهابو چاينا تنكيغا أب سفيح كفال هندي تخصيص زلو مقاط سعب لو كنتا تعير بزا سعبو تعناو تساقمات بو حدو 85 مويتوم بريزيدنت إسياس أفوركي كاب فلامي وعلى مرحتها هاقرات أفريقيا اندو كوريان نمستاف بحادث سنة كم زقاشة زفلتيو كم مدالو إزوعلا بكلتا سنة بستقعنع أخيبا منسترات قدايات وصايز تساتفة منستر عثمان صالح نمرقز إيرترا بستفلالي قدايات زنتصر مدى رسميعو ثم قنايت مدرة بملكة زينات داليلو دانايت قبريوات كتقربايا منستر قدايات وصاي عطو عثمان صالح كم مدالوي نوعلا مرحتي هاقرات أفريقيان دوبوب كوريان بخلت سنة أبز تقانع أخيبا منسترات قدايات وصاي نمرقتي إيرترا أبز تفلالي قدايات زنتصر مدرة أسميعوم زمدنا أفريقيان كوريان 7 عامتا زوطره مخانو انتخونه جن ولا كوا كلتين حبراوي شوتوتات مرققات معبالة انتحلوان زتفلالي مسمرات كختلا متصنحن زتقسم منستر عثمان فلام وعلا مرحتي كوريان أفريقيان نتي أمونغو كلتيو أهجور زتصنح حقاق نمسباب عدل كم زرحو قليصوم سوسام مئتاويت كاب صقاتات عالمنا اتونن أفريقيا لومي أب أزيو وسان مدرخ تركب زبالة منستر عثمان أفريقاوين نزت صقازي بقبوء بممزماز راهوان بلصقنان حزبتاتنا كنرغاغص قديتا كم زلنا اتغزي دما حج كم زخونه اسميرلوم منستر عثمان صالح اسعيبو اهغراوي زي معرينتن بدهوتاتن اب قمت بمئتاو إيرترا مسفولي كوننتا هاجراوي كبرتاتان قدامنتاتان زسانه اب تمرتن ممعبال عقم سبن زسرته فنوته لمعت تختل كم زلا نزن مسمار دما وشتاوي صقاتاتا اغوساو غيسان هاجراوي عقمتات بمدنفعن بمتكر سمركوسات نطف مهلاوا بمغلاص ولاكوا ربحاتاتهم طراي كاب زعطوم قداماوያን حيلታት ዘጋጥም ተጻብኦታት እንተሎ ኤርትራ ኣብ ግዝኣት ሕጊ ዝተመርኮሰ ፍኖተ ልምዓት ትቅጽሎ ከም ዘላ ምስናይቲ ንባሕራዊ ንግዳዊ ንጥፈታት ዘለዋ ስትራቴጂካዊ ኣቀማምጣ ሰፊሕ መግለጺ ሂቦም ኣብ መወዳእታ ሚኒስተር ዑስማን ንዓቕምታት ኮርያ ኣብ መወዳት ትሕተ ቅርጺ መርበባት መጓዓዝያ ህንጻን ምህንድስናን ኣብ ግምት ብምእታው وعلى مرحتي هاجرات أفريقيان كوريان ناي صمدو استراتيجيتاتنا نمسأل حجازي كم زخون زلو أمنت بمتقاس إزي أب مدنفع عقمتات عياي حيلي إيرترا عبي أستواتو كم زلو أجنزيبوم شامبيون قدم بشكلتا إيرترانا أسمرا ماراثوننا بكلاي سومنا يزور حزي كايديو غازتنيا تسفالدت مبراتو زدالو تستو سيبو كقربيم شامبيون قدم بشكلتا إيرتران وردر أسمرا ماراثون النم انقار ككايد صنح مدلوات كم ستصاففه كوميشنر باهلن سبورتن أمباسادر زمدة تخلى حبيروم لومي أبزهابو غازيت أو مجلسي أمباسادر زمدة وردر أسمرا ماراثون 9 سنة شامبيون قدم بشكلتا إيرتراخا كاب 13 17 سنة كم زكايد أفليتوم أسمرا ماراثون بوشت أوي عقم فليمو أهجراو ملكع كحز كم زخال الزجلت أمباسادر زمدة أبزنيلو معمة وردر كاب أوغندا كينيا دوب السودان نزمت وأتلتات مس إيرتراويان أتلتات حيال تبردار نتكاريو تسبيت كم زجبر أبريهم
ኣብዚ ውድድር ቀዳማይ ዝወፅእ ኣትሌት $6,000 ከም ዝሽለም ተቂሱ ድማ ብሓፈሻ ኣስታት $16,000 ገንዘባዊ ሽልማት ተዳልዩ ከም ዘሎ ኣነፂሮም ሻምፒዮን ቅድም ብሽከታ ኤርትራ 13 ሰነ ብናይ ግዜ ውድድር ከም ዝጅምርን 15 ሰነ ብናይ ጽርግያ ውድድር ከም ዝዛዘምን ዝሓበረ ኣምባሳደር ዘመረ ድሮ ዓበይቲ ኤርትራውያን ፕሮፌሽናላት ተቃደምቲ ኣብዚ ውድድር ንምስታፍ ናብ ሃገሮም ከኣትዉ ጀሚሮም ከም ዘለዉ ገሊጾም እቲ ጋጣሚ ናይ ውሽጢ ሃገር ተቀዳደምቲ ናይ ማህደረ ትምህርቲ ዕድል ክረኽብሉ ዝኽእሉ ብምዃኑ ኣገዳስነቱ ዓቢ ከም ዝኾነውን ኣፍሊጦም ኮሚሽነር ዘመደ ተኽለ ኣብ መወዳእታ ክልቲኡ ውድድራት ተዓዘብቲ ብኣካል ብዝበለጸ መታን ክከታተልዎ ካብ ሜዳ ባሕቲ መስከረም ተበጊሱ ብቐንዲ ጎደናታት ኣስመራ ከም ዝሓልፍ ሓቢሮም ወከልቲ ሃገራውያን ፌደሬሽናት ቅድም ብሽክለታን ኣትሌቲክስን ብወገኖም ተዓዘብቲ ድሕነቶምን ድሕነት ተወዳደርትን ንምርግጋጽ ኣብቲ ግዜ ውድድር ኣብ ዝገብርዎ ምንቅስቓሳት ጥንቃቐ ከዘውትሩ ኣተሓሳሲቦም እዚ ከምዚ ኢሉ እንከሎ ኣብቲ ውድድር ኣስመራ ማራቶን ዝካየደሉ ዕለት ናይ 10 ኪሎ ሜትር ናይ ደቂ ኣንስትዮን ናይ ፓራኦሎምፒክን ጎኒ ጎኒ ሻምፒዮን ቅድም ብሽክለታ ከዓ ናይ ፓራሳይክሊን ውድድር ከም ዝካየድ ተፈሊጡሎም ውድድር ኣስመራ ማራቶንን ሻምፒዮን ቅድም ብሽክለታ ኤርትራን ብኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብቐጥታ ክፍኖ እዩ ካብ ዓዲ ጣልያን ዝመጻ 4 ኣዴታት ብፕሬዚደንት ሓማደ ወይዘሮ ተኻ ተስፋ ሚካኤል ተሰኔን ብ31 ግንቦት ብጥርንፍ ኣብ ንዞባታት ጋላንፍሕን ደቀ ምሓረን ዑደት ኣካይደን እተን ኣዴታት ብኣባላት ሓይልታት ምክልኻል ብዘመናዊ ኣገባብ ዝህነፅ ዘሎ መቓብር ሓርበኛታት ላምዛ ሰሓርትን ደቀ ምሓረን ኣብ ዝበፅሓሉ ብሞያውያንን መራሕቲ ስራሕን ብዛዕባ እቲ ዝዕመም ዘሎ መደብ መግለፂ ክወሃብን ከሎ ኣብ ደቀ ምሓረ ድማ ንትግባር ልምዓታዊ ስራሕት ዝምልከት ስእላዊ መብርሂ ቀሪቡለን ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረ ኣብ ዝተረኽበትሉ ኣጋጣሚ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ ኣዴታት ዓዲ ጣልያን ኣብ እዋን ሓርነታዊ ቃልሲ ንዝገበሮ ዕዙዝ ኣበርክቶ ብምምጓስ ነቲ በቢከባቢኡ ተበጋጊሱ ዘሎ መደባት ልምዓት ንምዕዋት ኩሉ ዜጋ እጃሙ ከበርክት ፀዊዑ ፕሬዚደንት ሓማደ ወይዘሮ ተኻ ተስፋ ሚካኤል ብወገና ብእዚ ማእከል ዝተገብረለን ድሙቕ ኣቀባብላ ብምስጋን ኣበርክቶኦም ዲያስፖራ ንምዕዛዝ ብውህደት ምስራሕ ኣገዳሲ ከም ዝኾነ ኣገንዚባ ካብ ሮማ ኢጣልያ ዝመፀት ወይዘሮ ኣብርሀት ሰጊድ ኣብ ዝሃበቶ ርእቶ መቓብር ሓርበኛታት ንምስራሕ ብዝተወስደ ተበግሶ ሕጉሳት ምዃነን ብምጥቃስ ሎሚ እውን ከም ትማሊ ካብአን ዝሕተት ከም ዘማልኣ ኣረጋጊፀን እቲ ኣጋጣሚ ጉጅለ ባህሊ እግሪ መኸል ብዘዳለወቶ ባህላዊ መሰናድኦ ደሚቑ ነይሩ ዞባዊ መውከሲ ሆስፒታል ሓዝሓዝ በቢግዚኡ ዝዓጠቆ መሳርሒታትን ሙያዊ ዓቕሚ ሰብን ኣብ ዓይነትን ስፍሓትን ዝህቦ ኣገልግሎት ዓብዪ ኣበርክቶ ይገብር ከም ዘሎ ሜዲካል ዳይሬክተር ናይቲ ሆስፒታል ሓቢሩ እቲ ሆስፒታል ኣብ ርእስቲ ብስሩዕ ክህቦ ዝጸንሐ ኣገልግሎታት ካብ 2017 ጀሚሩ ኣገልግሎታት ስነ ኣእምሮ ፊዚዮቴራፒ ሕክምና ዓይንን ልብን ከም ዘተኣታተወ ዝገለጸ ዶክተር ተስፋ ስላሴ እዮብ እዚ ኣብ ርእስቲ ዜጋታት በቢከባቢኦም ዝተማልአ ኣገልግሎት ክረኽቡ ዘለዎም ተራ ኣብተን ዓበይቲ ሆስፒታላት ዝነበረ ጸቕጢ ኣብ ምፍዃስ ኣበርክቶ ከም ዝህሉ ኣብሪሁ ኣብ ትሕትን ልዕልን 5 ዓመት ገኒኖም ዝረኣዩ ጸገማት ብዝምልከት ዝርዝራዊ መብርሂ ዝሃበ ዶክተር ተስፋ ስላሴ ሕማት ቲቢ ልዑል ጸቕጢ ደም ሽኮርያ ሕማም ስነ ኣእምሮን HIV ኤድስን ወርሓዊ ክትትል ከም ዝግበረሎም ገሊጹ ኣብ ዞባዊ መወከሲ ሆስፒታል ሓዝሓዝ ፋርማሲስት ቴክኒሽያን ኣቶ አንጎሶም ጣዓም ብወገኑ ሳላቲ ብመንግስቲ ብቐጻሊ ዘቕርቦ እኹል መድሃኒታት ዝበዝሑ ተገልገልቲ ዘድልዮም መድሃኒት ካብቲ ሆስፒታል ከም ዝረኽቡ ኣፍሊጡ ኣብ ዞባ ባፅዕ ቅነ ውዳበ መንእሰያት ተማሃሮ ካብ 18 ክሳብ 30 ግንቦት ብውዑዕ መንፈስ ተኻይዱ እቲ ተማሃሮ ማእከላይን ካልኣይን ደረጃ ዝተሳተፍዎ ቅነ ስፖርታዊ ባህላዊ ትምህርታውን ስነ ጥበባውን ውድድራት ከምኡውን ኩርናዕ ኣልባሳትን ሰሚናራትን ዘጠቓለለዩ ነይሩ ሓላፋ ማመተ ኣብቲ ዞባ መንእሰይ ዳዊት ተኽሎም ኣብ ዘስምዖ ቃል ንተሳትፎ ተማሃሮ ወለዲ መምህራንን ካልኦት ኣካላትን ድሕሪ ምምስጋን ክብርታት ሕብረተሰቦም ዝዕቅቡ መንእሰያት ንምፍራይ ብውህደት ምስራሕ ኣገዳስነቱ ዕዙዝ ምዃኑ ገሊጹ ኣብ ሃማመተ ጨንፈር ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካን ውዳበን መንእሰይ ሱሌማን ዮሱፍ ብጊድው እቲ መደብ መቐጸልታ ናይቲ ካብ 26 ሚያዝያ ኣብ መላእ እቲ ዞባ ክካየድ ዝጸንሐ ተመሳሳሊ ንጥፈታት ከም ዝኾነ ጠቒሱ እቲ መደብ ብመልክዕ ውድድራት ኩነታትን ንጥፈታትን ውዳቤታት ንምግምጋምን ንምሕያልን ከምኡውን መንእሰያት ምስ ቅንያት ናጽነት ዘሎ ምትእስሳር ንምዕዛዝ ዝዓለመ ምዃኑ ኣገንዚሙ
أموداتا نعوتات شلمات نتمرقت سلطنتات محبراو سنفلت الدماء ورقة مسكر تعديلون ቤት ጽሕፈት ሐመደ ኣብ ንዞባ ባሮንቱ ብኣሰራ ራሓት ወሳኺ ምግቢ ህፃናት ን3 ኣዋርሕ ብግብርን ክልሳ ሓሳብን ዘሰልጠንን 30 ደቂ ኣንስትዮ ብ29 ግንቦት ኣመሪቑ ሓላፍቲ ቤት ጽሕፈት ወይዘሮ ዓለም ሃይለ ሚካኤል ኣብ ዘስማዓቶ ቃል ሰልጠንቲ ብዝቐሰምዎ ፍልጠት ንደቀን ብቐረባ ካብ ዝረኽብዎ ምህርቲ መኣዛዊ ምግቢ ብምድላው ኣብ ዕብየቶም እወታዊ ኣበርክቶ ከም ዝገብራ እምንቶ ገሊጻ ሓላፊት ሐመደ ዞባ ጋሽ ባርካ ወይዘሮ ይሕደጋ ዮሐንስ ቦገና ናብ ደቂ ኣንስትዮ ንዘቕናዐ ቀጻሊ ስልጠናታትን ኣስተምህሮታትን ብምጥቃስ ብዙሓት ደቂ ኣንስትዮ ኣብ መነባብሮን እወታዊ ለውጢ ዘምጽእ ሞያን ፍልጠትን ይዓጥቃ ከም ዘለዋ እቲ ኣብ ኣሰራርሓ ተወሳኺ ምግቢ ህፃናት ኣተኪሩ ዝተዋሃበ ስልጠና ድማ መቐጸልቱ ከም ዝኾነ ኣረድያ ኣማሕዳር ዞባ ኣምባሳደር ማሕሙድ ዓሊ ሑሪ ብወገኑ ሐመደ ረብሓን ኣገዳስነትን ናይቲ ስልጠና ተገንዚቡ ንዝወሰዶ ተበግሶ ብምጓስ ሰልጠንቲ ንዝቐሰምዎ ፍልጠት ብግቡእ ክጥቀማሉን ናብ ካልኦት ኣብ ምትሕልላፉ ክፅዕራን ኣዘኻኺሩ ኣብ ንዞባ ድባርዋ ኣፍልጦ ብምዕባይ ገበናትን በደላትን ንምንካይ ዝዓለመ ኣስተምህሮታት ንነበርቲ ምምሕዳራት ከባቢ መረብ ገዛ ላምዛ ምስላም ተማጅላ ዓዲ ገዛገ ዛውል ዓዲ ፈለስቲ ጉላሕ ፈራ እላባ ተራእምኒ ክሳድ ዳዕሩን ኣዛሓይን ከምኡን ንተምሃሮ ካልኣይ ደረጃ ድባርዋ ተዋሂቡ ኣብቲ ካብ 13 ለካቲት ክሳብ 31 ግንቦት ዝተኻየደ ብቐንዱ ኣብ ምሕያል ዝምድና ፖሊስን ህዝብን ዘተኮረ ርክባት ኣዛዚ መደበር ፖሊስ ንዞባ ድባርዋ ኣቶ ብእምነት ክብሮም ሕጊ ዘይምፍላጥ ካብ ተሓታትነት ከም ዘየድሕን ብምሕባር ጸጥታን ሰላምን ከባቢ ንምምሓስ ተራ ህዝቢ ክዓዝዝ ፀዊዑ ኣብቲ ንዞባ ኣብ ቀዳማይ ምምሃር 2024 ብጠቕላላ 51 ገበናት 31 በደላትን 18 ሓደጋታት ተሽከርከርትን ከም ተመዝገበ ዝጠቐሰ ኣቶ ብእምነት ክልተ ሰባት ክመቱን ከለዎ ኣብ ንብረት ፍርቂ ሚልዮን ናቕፋ ዝግመት ክሳራ ከም ዝወረደ ሓቢሩ ተሳተፍቲ ኣብ ዝሃቦ ርእይቶ ኣብ ህዝቢ ብሓፈሻ ኣብ ተምሃሮ ድማ ብፍላይ ዝካየድ ጎስጓሳት ቀጻልነት ክህልዎ ተላብዮም ብተመሳሳሊ ኣብ ንዞባ ሓልሓል ምምሕዳር ከባቢ መለምሶ ኣብ ተራን ኣገዳስነትን ሕጊ ዘተኮረ ኣስተምህሮ ንተምሃሮ ተዋሂቡ ኣብቲ ካብ መጀመርታ ወርሒ ግንቦት ዝጀመረ ኣስተምህሮ ከባቢያዊ ድሕነት ንኣኽበርቲ ሕግን ጸጥታን ዝምልከት እኳ እንተኾነ ህዝቢ ብሓፈሻ ተምሃሮ ድማ ብፍላይ ተሮኦም ክዕዝዙ ወሳኒ ምዃኑ ገሊጹ ኣዛዚ መደበር ፖሊስ ንዞባ ሓልሓል ሰርጀንት ሓሰበላ መሐመድ አልአሚን ኣብ ዝሃቦ መብሪ በደላትን ገበናትን ምክልኻልን ንገበነኛታት በኣጋ ኣብ ሕጊ ንምቕራብን ፖሊስ ብሙሉእ ዓቕሚ ይሰርሕ ከም ዘሎ ብምሕባር ምትሕብባር ህዝቢ ክሕይል ኣዘኻኺሩ ሓላፊ ምርመራ ገበን ኣቶ ሰለሞን ኣብርሃ ብወገኑ ምፍላጥ ሕጊ ንነፍስኻ ካብ ምሕላው ዝሓልፍ ኣበርክቶ ዝህልዎ ምስ ፖሊስ ሙሉእ ምትሕብባር ብምግባር ከም ዝኾነ ኣነፂሩ ዝኸበርኩም ተኸታተልቲ ዝስዕብ ኣጉራዊ ዜናታት ብዝሓየለ ዝቕፅል ዘሎ ደብዳብ እስራኤል ኣብ ልዕሊ ቃዛ ነቲ ግጭት ደው ንምባል ብፕሬዚደንት ኣሜሪካ ጆ ባይደን ንዘቐረበ እማመ ዘቕህም ከይከውን ከም ዘስግእ ምስቲ ዞባ ቅርበት ዘሎም ተንተንቲ ሓቢሮም እዚ ዝተገልጸ ሰራዊት እስራኤል ኣብ ካን ዩኒስን ካልእ በርጌስ ተዓቂቦምሉ ዘለዉ ከባቢታት ብዘካየዶ ደብዳብ ሓይሎ ፍልስጤማውያን ከም ተቐትሉ ሰብ መዚ ጥዕናተ ወሽመጥ ድሕሪ ምሕባሮም እዩ እቶም ሰብ መዚ ወሲኾም ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁፅሪ 36500 ከም ዝበፅሐ ልዕሊ 82,000 ድማ ከም ዝቐሰሉ ገሊፆም እዚ ከምዚ ኢሉ እንከሎ ሓይሊ ኣየር እስራኤል ሎሚ 3 ሰነ ኣብ ከተማ ሓለብ ናይ ሶርያ ብዘካየዶ ደብዳብ ሰብኣውን ነዋታውን ክሳራታት ወሪዱ በቲ ደብዳብ 12 ዕጡቓት ሚሊሻታት ከም ተቐትሉ ተሓቢሩ ብኻልእ ወገን ሊባኖሳዊ ምንቅስቓስ ህዝቡላ ብክልተ ሰነ ኣብ ልዕሊ ኣብ ደቡባዊ ወሰናትን እስራኤል ዝርከብ ዒላማታት ብዘካየዶ ደብዳብ ንዋታዊ ዕንወታ ወሪዱ እቲ ደብዳብ መልሰ ግብሪ ናይቲ እስራኤል ኣብ ሰሜናዊ ሊባኖስ ዘካየደቶ ደብዳብ ከም ዝኾነ እዮም ሰብ መዚ ህዝቡላ ገሊፆም እዚ ምዕባለታት እዚ ግጭት ቃዛ ናብ ሰፊሕ ክፋልቲ ዞባ ከይልሕም ንዘሎ ስጋት ዘዛይድ ምዃኑ ምስቲ ዞባ ቅርበት ዘሎም ተንተንቲ ይሕብሩ ኣሜሪካ ብጉዳይ ርእሰ ምምሕዳር ሆንግ ኮንግ ኣመሳሚሳ ኣብ ልዕሊ ሰብ መዚ ሃገሩ ከተፅንዑ ወጢና ዘላ እገዳታትን ናይ ምክልካል ቪዛ ስጉምትን ተሪር መልሳ ግብሪ ከም ዝወሃቦ መንግስቲ ህዝባዊት ሪፓብሊክ ቻይና ኣጠንቂቑ
መንግስቲ ቻይና ነዚ መጠንቀቅታ ዝሃበ ቤት ጽሕፈት ጉዳያት ወፃኢ ኣሜሪካ ብ31 ግንቦት ኣብ ልዕሊ ሰመዚ ቻይና ምኽልካል ቪዛ ዝርከቦ ሓድሽ እገዳታት ከም ዝወስን ድሕሪ ምሕባር እዩ። ኣፈኛ ሚኒስትሪ ጉዳያት ወፃኢ ቻይና ሎሚ 3 ሰናብ ዝሃበቶ መግለጺ ጉዳይ ሆንግ ኮንግ ውሽጣዊ ጉዳይ ቻይና ከም ዝኾነ ብምንጻር ኣሜሪካ ብኡ ኣብ መሳሚሳ እትወስዶ ስጉምቲ ካብ ምጥሓስ ሉዓላውነት ተፈልዩ ከም ዘይረአን ተሪር ምላሽ ከም ዝወሃበን ኣፍሊጣ። መንግስቲ ቻይና ብጥሕሰት ኣብ ዝሓለፈ ዓመት ኣብቲ ርእሰ ምምሕዳር ዘጽንዖ ናይ ሃገራዊ ድሕነት ሕግታት ዝኸሰሶም 14 ዜጋታት ገበነኛታት ኮይኖም ከም ተረኽቡ ብ30 ግንቦት ምሕባር እዩ ዝግለጽ። ምምሕዳር ዋሽንግተን ብጉዳይ ሉዓላውነት ኣካል ሃገሩ ዝኾነት ሆንግ ኮንግ ዝገብሮ ምትእትታው ደው ከብል መንግስቲ ቻይና ብተደጋጋሚ ክጽውዕ ምጽንሑ እዩ ዝግለጽ። ኣሜሪካ ገስጋስ ምዕባለ ቻይና ንምግታእ ኣብ ጉዳይ ሉዓላውያን ኣካል ቻይና ዝኾና ደሴት ታይዋንን ሆንግ ኮንግን ቁልዕ ምትእትታው ትገብር ከም ዘላ እዩ ዝሕበር። ኒው ደልሂ ኣብ ትርከቦ ሰፊሕ ክፋል ህንዲ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ዘውርዶ ሰብኣዊ ክሳራታት ከም ዝዛየደ ተገሊጹ። ኣብ ዝሓለፈ ሳልስቲ ኣብ ዞባታት ኒው ደልሂን ራጅስታንን 53 ዲግሪ ሴንቲግሬድ ሙቐት ከም ተመዝገበ ዝተቐሱ ሰመዚ ህንዲ ምስቲ ክሊማዊ ክስተት ብዝተኣሳሰር ጥዕናዊ ፀገማት ብውሕዱ 85 ሰባት ከም ዝሞቱ ሓቢሮም። እቲ ኣብ ሰሜናውን ምዕራባውን ሸነኽቲ ሃገር ሓሲኡ ዝገደደ ምዃኑ ዝተገልጸ መጠን ሙቐት ካብ 8 ክሳብ 10 ዲግሪ ሴንቲግሬድ ካብቲ ንቡር ከም ዝኾነ እዮም ጸብጸባት ዘረድኡ። ሰመዚ ህንዲ ካብ ሳዕቤናት ንዝተናውሐ መዓልታት ቀፂሉ ዘሎ ክሊማዊ ኩነታት ንምክልኻል ዜጋታት ኣድላይ ስጉምቲ ክወስዱ ጸዊዖም ኣለዉ። ኪዳን ሰሜን ኣትላንቲክ ኔቶን የአውሮፓዊ ሕብረትን ኣብ ኩናት ዩክሬን ዝኽተልዎ ዘለዉ ፖሊሲ ዝቃወም ሰፊሕ ሰላማዊ ሰልፊ ኣብ ሃንጋሪ ተኻይዱ። ኣብቲ ብክልተ ሰነ ኣብ ከተማ ቡዳፔስት ዝተኻየደ ንኣማይት ኣሽሓት ተሳተፍዎን ሰልፊ ልዕሊ 2 ዓመታት ኣቁፂሩ ዘሎ ኩናት ዩክሬን ሳዕቤናት ምትእትታው ኔቶን የአውሮፓዊ ሕብረትን ምዃኑ ተገሊጹ። እቲ ኩናት ንመላእ ኤውሮጳ ኣብ ጸጥታዊ ሓደጋ የእትይዎ ከም ዘሎ ዝሓበሩ ሰልፈኛታት ሰላማዊ ማዕልቦ ክርከቦ ጸዊዖም። ኣባል ኔቶ ዝኾነት ሃንጋሪ ሃገራት ምዕራብ ኣብ ጉዳይ እቲ ኩናት ክኽተሎ ዝጸንሓ ፖሊሲ ከም ዝፈሸለ ኣቐዲማ ክትሕብር ምጽንሓ ይፍለጥ። ነቲ ብድፊት ሃገራት ምዕራብ ኣብ ወርሒ ለካቲት 2022 ዝተወልዐ ግጭት ዝቃወም ሰልፍታት ኣብ ኤውሮጳ ኣሜሪካን ካልእ ክፋላት ዓለምን ክካየድ ምጽንሑ ጸብጻባት የረዱ። ምትእትታው ሃገራት ምዕራብ ኣብቲ ኩናት እናሓየለ ይመጽእ ብምህላው ኣብ መንጎ ሩስያን ኔቶን ቀጥታዊ ረጽሚ ከይጉላዕ ስጋት ከም ዘሎ ሓያሎ ወገናት ይጠቕሱ። ኣሜሪካ ሰራዊታ ካብ ሶርያ ከተውፅእን ኣብ ልዕሊ እታ ሃገር ኣጽዲቓቶ ዘላ በይናዊ ዘይሕጋዊ እገዳ ከተልዕልን ኢራን ደጊማ ጸዊዓ። እቲ 13 ዓመታት ኣቝፂሩ ዘሎ እገዳ ኣብ ልዕሊ ህዝቢ ሶርያ ከቢድ ቅልውላው ኣስዒቡ ከም ዘሎ ዝገለጸት ኢራን ኣብ ዝሓፀረ እዋን ክለዓል ማሕበረሰብ ዓለም ጸቕጢ ክገብር ተሓሳሲባ። እቲ እገዳ ኣሜሪካ ረብሓታታ ንምስማር ዝወሰነቶ ምዃኑ ብምውቃስ ድማ ጠንቂ ምስፍሕፋሕ ሽበራ ኣብ ሶርያ ኮይኑ ዘሎ ወታደራዊ ወፍሪ ኣሜሪካ ከብቅዕ ጸዊዓ ኣላ። ኢራን ጥራይ ዘይኮነት ሓያሎ ካልኦት ሃገራት እውን እቲ ወታደራዊ ምትእትታው ከብቅዕ ክጽውዓ ጸኒሐን ኣለዋ። ኣሜሪካ ጎኒ ጎኒ እቲ ጸጋታት ሶርያ ንምዝማት ተካይዶ ዘላ ወታደራዊ ወፍሪ ኣብታ ሃገር ሽበራውያን ክትምውል ከም ዝጸንሐት እያ ትውቀስ። ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ልዕሊ 900 ወታደራት ኣዋፊራ ዘላ ኣሜሪካ ሰራዊታ ከተውፅእ ካብ መንግስትን ህዝብን እታ ሃገር ክቐርበላ ንዝጸንሐ ጻውዒት ጽማም እዝኒ ሂባቶ ከም ዘላ ጸብጸባት የረድኡ። ካብ 2011 ኣብ ሶርያ ዝቕጽል ዘሎ ግዳማዊ ወታደራዊ ምትእትታው ብዘሰዓቦ ጸጥታዊ ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉ እዩ ዝግለጽ። ብሰንኪቲ ቅልውላው ሚልዮናት ሶርያውያን ኣብ ውሽጢ ዓዶምን ካልኦት ሃገራትን ከም ተመዛበሉ እውን ጸብጸባት የረድኡ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሚኒስትር ዑስማን ሳልሕ ኣብ ኣኼባ ሚኒስትራት ጉዳያት ወፃኢ ኣፍሪካን ደቡብ ኮርያን መደረ ኣስሚዑ። ሻምፒዮን ቅድድም ብሽክለታ ኤርትራን ውድድር ኣስመራ ማራቶንን ኣብ ዝወርሒ እዚ ክካየዱ እዮም። ካብ ዓዲ ጥልያን ዝመጽእ ኣዴታት ኣብ ንዞባታት ጋላ ንፍሕን ደቀ ምሓርን ልምዓታዊ ቦታታት በጺሐን።
ቀጻሊ ደብዳብ እስራኤል ኣብ ልዕሊ ጋዛ ግጭት ደው ንምባል ንዝቐረበ እማመ ከየጓናድዎ ተሰጊዩ ኣሜሪካ ብጉዳይ ሆንግ ኮንግ ኣመሳሚሳ ንትወስዶ ተጻባእ ስጉምቲ ተረሪ መልሰ ግብሪ ከም ዝወሃቦ ቻይና ጠንቂቓ ኣብ ሰፊሕ ክፋል ህንዲ ተኸሲቱ ዘሎ ሙቐት ዝዓብለሉ ኩነታት ኣየር ብዘስዕቦ ጥዕናዊ ፀገማት ብውሕዱ 85 ሰባት ሞቶም ዝኸበርኩም ተኸታተልቲ ንሎሚ ሶኒ 3 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ዝተረፉ መደባትና ሰላም